ኣነምሩድ ሓደ ንጉስ እዩ ነይሩ ኣብ ዒራቅ። ኣብ ክትዕ ምስ ሰይድና ኢብራሂም ዓለይሂ ሰላቱ ወሰላም ክረትዖ ደልዩ ንኢብራሂም። እንታይ ኢኻ ትብል ኣለኻ ኢልዎ። ኣነ ረቢ እየ ኢልዎ። እወ ደሓን ረቢ ዲኻ ኢልዎ። ألم تر إلى الذي حاج إبراهيم في ربه أن آتاه الله الملك። ወመን ይሂብዎ? ኣላህ። ረቢ ይሂብዎ። ሱብሓነላህ። إذ قال إبراهيم ربي الذي يحيي ويميت። እንታይ ኮንካ ኢሎ፣ أنا أحيي وأميت። ኣነ እውን ከም፣ እንታይ ኢኻ ትብል ኣለኻ? ንስኻ ረብኻ ከምኡ ትብል ኣለኻ? ኣነ እውን ይኽእል እየ ኢልዎ። እንታይ ከመይ ጌርካ ከምኡ ትብል ኣለኻ ኢልዎ። ወላ ሓንቲ ኢልዎ። ክልተ እሱራት ኣምፂኡ። ንዓኻ ኢልዎ፣ ህይወት ሂብናካ ናፃ ኺድ። ነዚ ድማ ቅተልዎ ኢልዎ። እዚ ዕሽነት እዩ። ላኪን ሰይድና ኢብራሂም እዎ ደሓን ይኹነልካ፣ ተቐቢልናዮ። ብሓቂ ረቢ ተኾንካ፣ ረቢ ልዓለሚን ናህና እታ ፀሓይ ብምብራቕ እዩ ዘውፅኣ። እስኻ ጅግና ኾንካ ብምዕራብ ኣውፅኣያ ኢልዎ። فبهت الذي كفر ኢልካ።